ኣነ መንነተይ ትግራዋይ ንኣብነት። ሃገርካ ኣላትካ ዘግድፈካ የብልካን፣ ሶቨረንቲ ኣሎካ። እንታይ እቲ ካልእ ዘዕገርግረካ ኣብቲ ውሽጥኻ? እንታይ ከምኡ ከም ዝገብሮ ብኣግባቡ ክትፈልጥን ክተጽንዕን ደኣ ነይርካ እምበር ዝገብር ነገርስ ኣለዎ እዩ። ኣብ ኣስመራ ተወሊደ ዝዓበኹ ትግራዋይ እየ። ኣደይ ዓጋመ እያ፣ ኣቦይ ዓጋመ እዩ። ንምንታይ ኢኻ ሪኮግናይዝ ዘይተገበርካ ኣብ ኤርትራ ይመስለካ? ንዓኻ ዝነበርክያ እንዳ ኣንጭዋ ክእቱ ክብል ክምለሳ ምዃነይ እዛ ደንበ ተቃውሞ ፍለጢ። ንባዕልኻ ክትብል ናብ ደንበ ተቃውሞ ክትመጽእ ኢኻ፣ በዚ ንሰማማዕ። እቶም ፈተውትና ትብሉና ወይ ከ እቶም ቀረብትና ንዓና ቀተልትና ሓረድትና ወይ ጸላእትና ብቋንቋ ንፈልጥ እየ። ኣብ ኤርትራ ኮንኩም ወዲ በሻሻ ዶ ኢትዮጵያ ዶ ኢልኩም ክትጻረፉ እንከለኹም ኢትዮጵያውያን ድማ ኣብ ኣሕዋትና እዮም ትሕነ ድፈድይዎ። ካድረ እንድሕር ደኣ ኮይንካ መብዛሕትኡ ግዜ እንታይ ኢኻ ትኸውን? ዓይንኻ ይጠፍእ። ዓሰብ ለኢትዮጵያ ጠቀሜታ አለው እንጂ ለኤርትራ የለውም። ኣይጠቅምን እዮም ዝብሉ ዘለዉ። እዞም ሰባት እዚኣቶም ግን ዋንነት ጥራሕ ክብሉ ሚእትን ገለን ዓመት ገይሮምሲ። ናይ ሻዕብያ መልሲ ከ ታይ ነይሩ? ዋይ ዓባይ ጓልኹም ዶ ወድና ኣይትኾኒ። ግእዘ ይኽእሉ፣ ቅዳሴ ይኽእሉ፣ ቅንዕና የብሎም። ሰብኣይ ዘይዛረብ እዩ ባይዘወይ። ዕድሉ ተጠቒሙሉ ድዩ ኣይተጠቐመሉ ጉዳይ ኣይደለም። ዓመት ካብ 100,000 ስጋብ 130,000 ኣታዊ ኣለዎ። ሳልዩት ኢልና ኣለና። ሓንቲ ኣለዋ፣ እሺ። ኣብዚ ቀሺ ኣለዋ፣ ሓንቲ ጉሕንቕ ዝበላ ሰበይቲ። ጉድ፣ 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 ጉድ እዩ ኢልና ማለት እዩ። ኣብዚ ማሕበራዊ ሚድያ እንታይ ተወግዒ ጥራሕ ዘይኮነስ ብኸመይ ይሰሓቕ ኣሎ ዝብል ሒዘልኩም ዝመጽእ ኩሉ ግዜ ሽደን እየ። ካብ ሽደን ሪኣክትስ ዋን ዌልካም። እሺ። ክቡራትን ፍቱዋትን ተዓዘብትና ናብ ናይ ሎማዓንቲ መደብ ቅድሚ ምስጋረይ መን እዩ ናይ 2,000 ብር ተዓዋታይ ዝኸውን? እተን 10,000 በብ2,000 ገይረ ንብዙሓት ሰባት ራንደም ብሶፍትዌር ፒክ ገይረ ሰሌክት ገይረ ክህበኩም እየ ማለት እዩ። ስለዚ ናይ ሎማዓንቲ ተዓዋታይ መን ምዃኑ ክንፈሊ ኢና። ሓደሽቲ እንድሕር ደኣ ኮይንኩም ንስኻትኩም ነዚ ሽልማት እዚ ክትረኽብዎ ተደሊኹም ሳብስክራይብ፣ ላይክ፣ ኮሜንት፣ ሼር ምግባር ይጽበየኩም ማለት እዩ። ንቐጽል ናብቲ ናይ ሎማዓንቲ ዘሎ። Let's shuffle it. Eligible candidates. Fetching comment from this month's videos. ካብ ናይዚ ወርሒ ንዓለምና ኣስቴር ሳሙኤል፣ ኣሮን ተስፋይ፣ ኣንዲ ንጉሰ፣ መንበረ ያሬድ፣ ዕልልታ ሜሪ፣ ኣልጋነሽ፣ ፍረ ሰሎሞን፣ ወዲ እሬ፣ ኤደን ሓጎስ፣ ዳንኤል፣ ወዲ መለይ ጸረ ከዳዓት፣ ወዲ ምህረይ ደሬ፣ ዮሃንስ ተስፋይ። እዚኣቶም እዮም እዞም ፒክ ዝተገብሩ ሰባት ማለት እዩ። ዕጫ ነቢያት፣ ዕጫ ሃዋርያት ኢልና ክንቀጽል ኢና። ሓራይ፣ ሓደ፣ ክልተ፣ ሰለስተ፣ ፒክ ዘ ዊነር። ንሪኦም ኣለና ኩሎም። ዎው! ዊነር፣ ዊነር፣ ዊነር ማለት እዩ። ኤስሮም ተስፋይ 772፣ congratulations on being this month's top supporter። ካብቶም ዝተሓባበሩኒ ወይ ከዓ ሳፖርት ዝገበሩ ነብዚ ቻነል ሓደ ኢኻ። ስለዚ ኮንግራ፣ 2,000 ናይ መጀመርታ ግዜ ሽልማት ናይ ሽደን ሪኣክትስ ዋን ኤስረም ወሲድዎ ማለት እዩ። ብጣዕሚ፣ ብጣዕሚ ደስ ኢሉኒ እዩ። ስለ ተሓባበሩኒ ከዓ ኩሉ ግዜ ምሳይ ስለ ዝኾንኩም ብጣዕሚ እየ ዘመስግን። ሃብቱ ዘማርያም፣ ሽደን፣ I don't know whether it is your name or not, but I want telling you, you are extraordinary, brilliant. Keep it up. I'm waiting more ኢልኒ ማለት እዩ። የቐንየለይ፣ የቐንየለይ ክቡርን ፍትውን ሓወይ፣ ብጣዕሚ፣ ብጣዕሚ ገይረ እየ ዘመስግን ማለት እዩ። ንርእይቶታትኩም ኣዝየ፣ ኣዝየ እየ ዘመስግን። ብዝኾነ እቲ ናይ ሎማዓንቲ ተዓዋታይ ክንርስዕ የብልናን። ብጣዕሚ የቐንየለይ፣ የቐንየለይ። ኤስሮም ተስፋይ 772፣ 2,000 ቅርሺ ETB፣ congratulations ኢለካ ኣለኹ ማለት እዩ። እንኳዕ ወሰድካዮ፣ ደስ ይብለኒ ናይ ሎማዓንቲ ሽልማትካ። ብሽደን ገብረቴን @gmail.com እንተዘይኮይኑ ድማ ኣብቲ ዲስክሪፕሽን ኣቲኻ ማለት እዩ፣ ወይ ድማ ኣብቲ ዲስክሪፕሽን ኣብቲ ናይ ቻነል ንኸቢልካ ዘሎ ኢሜይል ጸሓፈለይ። ዝኾነ ይኹን ኣድራሻኻ ወይ ዝኾነ ይኹን ሰብ ክበልካ ተደሊኻ ከኣ ኣብ ርእይቶ ጸሓፈለይ። ብዝኾነ መንገዲ ሃይ ኢልካ ማለት እዩ፣ ንመን ክበልካ ከም ትደሊ፣ ንቤተሰብ ድዩ ንባዕልኻ ድዩ ኣይፈለጥኩን ዘለኹ፣ ኣበይ ኮይንኩም ከም ትከታተሉ ውሰድ እየ ዝብለካ። ናብ ናይ ሎማዓንቲ ቪድዮ ክንሰግር ኢና። Welcome to Shiden Reacts One. ሓራይ፣ ናብታ ቀዳመይቲ ቪድዮ ክንሰግር እንተለና፣ መን ዲና ንረኽቦ ዘለና ማለት እዩ? ሳሙኤል ሃይለ ራዕዶም። ሳሙኤል ሃይለ ራዕዶም እንታይ እዩ ዝብለና ዘሎ? ብዛዕባ ስርሑ ዝኾነ ነገር ከውግዐኩም እየ ኢልና፣ ንሕና ኸኣ ክንሰምዐካ ኢና ኢልናዮ። ምኽንያቱ ጽቡቕ ስለ ዝኾነ ንመንእሰይ እውን ሼር ዝግበር ነገር እዩ። ሼር ፈለው ከዓ ክብለና እዩ ባዕሉ። መካኒክ እየ። ኣውቶ ሜካኒካል ኢንጂነሪንግ ኮይነ ከዓ ኣብ ኤርትራ ኣብ ዓሻ ጎልጎል ናይ መካኒክ ኦፕሬተር ናይ ባክሎደር ኤንድ ኤክስካቫተር፣ ኤክስካቫተር ኤንድ ሎደር ማሽነሪ ይሰርሕ ነይረ። ኣብዚ ክመፅእ መፂ ማለት እዩ። ኩሉ ነገር በቃ እቲ ናይ ኤርትራ ገለ ኣይሰርሕን እዩ፣ ግን ተቐይሮ በቃ ናብ ሕጋዊ ተቐይሮ ማለት እዩ። ንዓመት ካብ 100,000 ስጋብ 130,000 ኣታዊ ኣለዎ። ንዓመት ካብ 100,000 ክሳብ 130,000 ኣታዊ ኣሎ። It's amazing ማለት እዩ። ሶ ብጣዕሚ ብጣዕሚ ጽቡቕ ብዝኾነ መንገዲ ኢኻ ስራሕኻ ትሰርሕ። ኣነ ኸኣ የስምረልካ ይመልኣልካ እየ ዝብለካ። ብዙሓት መናእሰይ እውን ከምዚ ሳሙኤል ሓውና ዝብሎ እንድሕር ደኣ ክኢልኩም፣ ሞያ ዝበሃል ነገር ኣሎ። ኣብቲ ሞያ ክትዓስሉ ንእሽተለይ ንእግረ መንገድና እውን ሓባሪ ዝኾነ ነገር እዩ መልእኽቲ ተመሓላሊፉልና ዘሎ ሳሚ ማለት እዩ። ሳሙኤል ሃይለ ኣርዓዶም ሳልዩት ኢልና ኣለና። በቃ እንታይ ደኣ እሞ፣ ጎበዝ ኢኻ፣ ብርቱዕ፣ ነቲ መንእሰይና እውን መርኣያ ኢኻ። ጎበዝ፣ ሰሪሑ ዝበልዕ ሰብ ብጣዕሚ ይፍቶ፣ ክፍቶ እውን እዩ ዘለዎ። ብጣዕሚ ደስ በሃሊ። ንእሽተለይ ትብትን ኢኻ። እፍ ኣለዎ። እፍ እፍ ኣለዎ። ከቢድ ስራሕ እዩ፣ ጽቡቕ ስራሕ ኢኻ። ተጋሩ ንዓይሲ ኣሕዋት እዮም። ንኣብነት ኣነ መንነተይ ትግራዋይ፣ ንኣብነት ኣሕዋት ኢና፣ ሓደ ህዝቢ ኢና ኢለ ንኣብነት እንተኣትየ ግን ንዓይ ሻዕብያ ኣብ ትግራይ ኣብ ኩናት ኣእትዩ ሕጂ ንዓይ ከዋግአኒ ይክእል። ንኣብነት ኤግዛምፕል ክበካ ነው። እዚ ስኡልካ ከምኡታት ምሕሳብ ሃጠው ቀጠው ምዃኑ። ቀዳይ ነገር ኤርትራ ሶቭረን ሃገር እያ፣ ዘጨነቕ የብልካን። መንነትካ ኤርትራዊ ኮንካ ስኡልካ ትነብር ትኽእል ኢኻ። ድላይካ ኢልካ ተርጉሞ እቲ መንነት ኤርትራዊ ኮንካ ትነብር። ካናዳን መንሽሙን እንግሊዝ እንዲዮም ዘረቡ፣ ክልቲኦም እንግሊዛውያን እኮ ኣሜሪካን ካናዳን። ሃገርካ ኣላትካ ዘግድፈካ የብልካን፣ ሶቨረንቲ ኣሎካ። እንታይ እቲ ካልእ ዘዕገርግረ ካብቲ ውሽጥኻ? ኣነ እኮ ይገርመኒ ኢና ሓንሳብ። እንታይ እዩ ገለ ኣሎ ማለት እዩ። እቲ ወይቶም ቅልውላው ዘለዎም ድም ከምኡ ክብሉ ዝውዕሉ ወላ እንታይ? ቅልውላው ማለት ከመይ ኢና? I don't know፣ እንድዒ ገለ ግዲ ስምዖም ኮይኑ ካብኡ ጋብ ሓደ ይውለዱ ወይ ገለ መለ። እንታይ እዩ ከምኡ ዝገብሮም ግን ኣይርድኣንን እዩ። እንታይ እዩ ከምኡ ዝገብሮም ዘሎ ዝብል ዘረባ ጽቡቕ እዩ። ኣነ ሕልፍ ኣብ ዝበለ ቪድዮ ብቐዳማይ ብጽቡቕ መንገዲ ገሊጸ እየ ነይረ፣ ነቲ ማንነት እንታይ ማለት እዩ ዝብል። ማንነት ማለት ክልተ ዓይነት ማንነት ከም ዘሎ እውን ኣብሪሀ ነይረ። እቲ ኣይደንቲቲ ኢልና ንጽውዖ ብሓፈሻ ኣጠቓላሊ ንኹሉ ሓቋፊ ኢንክሉሲቭ ዝኾነ ዘረባ እዩ። ፐርሰናል ኣይደንቲቲ ዝበሃል እውን ከሎ እዩ። ማንነት ክንብል ተኾይንና ውልቃዊ ማንነት ዝበሃል እውን ኣሎ። ናይ በይንኻ ማለት እዩ። ንስኻ ባዕልኻ እንታይ የኾርየካ፣ እንታይ ትፈቱ፣ እንታይ ትጸልእ፣ ገለገለ ዝብሉ ላይክስ ዲስላይክስ ገለገለ ዝበሃሉ። ማንነት ክንብል ከለና ብጠቕላላ ክንሪኦ እንተለና ሓደ ውልቀ ሰብ ናብ ዝኾነ ማሕበረሰብ ይኣቱ እሞ ወይ ካብኡ ይውለድ እሞ ካብቲ ማሕበረሰብ ምስቲ ማሕበረሰብ ንሱ ወይ ከዓ ምስቲ ሕብረተሰብ ብጠቕላላ ክነብር እንተሎ ሒዝዎ ዝዓበየ ኣብቲ ቦታ ንሱ ንኽጸንሕ ዝገበሮ ናፍቖት፣ ፍቕሪ፣ ኣፈቓቕራ፣ ኣፈታትዋ፣ ኣቀባብራ ሰብ ክኸውን ይኽእል፣ መርዓ ክኸውን ይኽእል፣ ሓዘን ኣገላልጻ ክኸውን ይኽእል፣ ኣቋናንና ክኸውን ይኽእል፣ ቁኖ ዝንዕቕ ኣሎ፣ ቋንቋ ክኸውን ይኽእል፣ ካሊእ ነገር። እዚ ጉዳይ እዚ ነቶም ሓደ ኢትኒክ ግሩፓት ዝበሃሉ ማለት እዩ፣ ወይ ከዓ ዓሌት ጉጅለ ኢልና ንሕና ብዓድና ንጽውዖ፣ ንሓደ ዓሌት ከም ዓሌት ንክቕጽል ዝገበረ እንታይነቱ መንነቱ ማለት እዩ። ጅንጅብል መን ተኢሎምካ መን ትብል ኢሎም ወለድና ዝገለጽዎ ማለት እዩ። ኣብ ወገን ኤርትራ ብተመሳሳሊ፣ ኣብ ወገን ትግራይ እውን ከምኡ ብተመሳሳሊ፣ ኣብ ካልኦት ዓድታት እውን ንሪኦ ዘለና ጉዳይ ንሱ እዩ። ዝኾኑ ኣብ ካሊእ ናይ ዜግነት ማንነት ዘይኮነ፣ ናይ ሃገራዊ ማንነት ዘይኮነ፣ ናይ ኢትኒክ ማንነት ዝነበሮም ሰባት ነዚ ነገሮም እዚ ሒዞም ካሊእ ዓዲ ክትምስረት ከላ ናብቲ ዓዲ ንሱ ክጠቓለሉ እንተለዉ፣ ልክዕ ከምዚ ክልተ ቤተሰብ ነይሮም፣ ሓደ ቆልዓ ናብ ዝኾነ ገዛ ወሲድካ ክተእትዎ ተለኻ እሞ ኣብቲ ቤተሰብ ኣባል ኢኻ ትብሎ እንተለኻ ማለት እዩ። ምናልባት ኣብቲ ቤተሰብ ዘሎ ጸባይ፣ ናይ ታዶ ኣገላልጻ፣ ናይ ተቦ ኣዘራርባ፣ ናይ ኩሎም ናይቶም ቆልዑ ገለ ከጽንዕ ይፍትን እዩ። ኣጽኒዑ ፈቲኑ ፈቲኑ ኣብ መወዳእታ ንስኻ ኣብዚ ገዛ እዚ ተወላዳይ ኣይኮንካን፣ ብስሩ ወድና እውን ኣይኮንካን ናብ ዝብል እንትመጽእ እንተሎ ሽዑ ሽግር ይፍጠር። ኣነ ንገዛይ ክኸይድ እየ ናብ ዝብል ይመጽእ ማለት እዩ። ስለዚ ኣብ ወገን ኤርትራ ዘለዉ ብሄረ ትግርኛ ዝበሃሉ ሰባት ብምልኦም ማንነቶም ተጋሩ ወይ ከዓ ትግርኛ ይኹን ንሱ ኣይኮነን ኣጸጊሙሎም። እቲ ዝነበሮም ድሕረ ባይታን እቲ ካልቸራል ባክግራውንድን ሂስቶሪካል ባክግራውንድን በቲ መንግስቲ ሕጂ ዘሎ ማለት እዩ። ንስኻ ቆማል ዓጋመ ኢኻ ትብሎን ትጸልኦ እንተለኻ፣ እንትትፈትዎ እንተለኻ ከዓ ወዲ ዓድና ኢኻ፣ ኤርትራዊ ኢኻ፣ ፈቲኻ ጸሊእኻ እቲ መሬት ምእንታን ከይኸደካ ማለት እዩ። ስለዚ ኣብዚ ጉዳይ እዚ እንድሕር ደኣ ትጸርፎ ነርካ ኮይንካ ወይ ከዓ ዝኾነ ብብጫ ታሴራስ ሓደ ሰብ ሙሉእ ዘመኑ ክነብር ኣለዎ ኢልካ ትገልጽ ነርካ እንተኮይንካ እሞ እንታይ ኢኻ ከምኡ ዝገብረካ ዘሎ ኢልካ ተሓቲትካዮ እንታይ ከምኡ ከም ዝገብሮ ብኣግባቡ ክትፈልጥን ክተጽንዕ እንዳ ነርካ እምበር ዝገብር ነገርስ ኣለዎ እዩ። ንሱ ከዓ ክምልስ እዩ ማለት እዩ። ረእይዎ እንደ ንኣብነት እዚ ሓውና እዚ ሕጂ ዝኾነ ዘረባ ክዛረበና እዩ፣ ንስማዓዮ። ናትናኤል ሽመይ፣ ኣስመራ ተወሊዱ ዓብየ። ኣቦይ ዓጋመ እዩ፣ ኣደይ ዓጋመ እያ። እኾርዕ፣ ኣነ ዓጋመ ብምዃነ ይኾርዕ። ካልእ ኣብ ኤርትራ ተወሊዱ ዝዓበየ ትግራዋይ ዓጋመ ብምዃኑ ይኾርዕ። በዓል ንስኻ መንነትኩም ክሒድኩም፣ ትግራዋይ ምዃንካ ክሒድካ፣ ኣበይ ዓድኻ ዘይፍለጥ፣ ዓውድኻ ዘይፍለጥ። ኣነ ኣስመራ ተወሊደ ዓብየ እምበር ኣነ ዓድዋ እየ ዓደይ። ኣነ ኣብ ኤርትራ ዓዲ የብለይ፣ ግን ኣብ ኣስመራ ተወሊደ ዝዓበኹ ትግራዋይ እየ። ኣደይ ዓጋመ እያ፣ ኣቦይ ዓጋመ እዩ። ከምዚኣ ምባልስ እንታይ እያ ተፍርሐካ? ሓራይ ተወሊድካ እንድሕር ደኣ ዓቢኻ፣ ንስኻ ሕጂ ንኣብነት ከምቲ ትብሎ ዘለኻ እንድሕር ደኣ ኮይኑ ፈሪሕዋ ኣይኮነን። ግን ተወሊዱ ዝዓበየላ ዓዲ ኣሜሪካ ተትኸውን ወይ ከዓ ካሊእ ባይ ናሽናሊቲ ባይ በርዝ ወይ ከዓ ብምውላድ ትህብ ዓዲ ተትኸውን ነይራ፣ እታ ዝተወለድካላ ዓዲ ዜግነት ክትበካ ነይራ እያ፣ ሲቲዝንሽፕ። ብሓፂሩ ሲቲዝንሽፕ ክትወሃብ ከለኻ ካብቲ ሓደ ሃገራዊ ማንነት ዝህነፀሉ መንገዲ ንሱ እዩ። ምክንያቱ ዜጋ ምዃን ምስ ጀመርካ ናይ ዜጋ ጥቕምታትን ረብሓታትን ሓላፍነታትን ግቡኣትን ክትዋፃእ ትፍትን ኢኻ። ዓውደ ኩናት ኣቲኻ ንዓድኻ ነታ ቢሎንጊንግነስ ዝስምዐካ ዓዲ እያ ትብላ ዓዲ፣ ፍቕሪ ዓዲ ፍቕሪ ሃገር ከተርኢ ስለ ዘለካ ኣብ ኩናት ይኹን ኣብ ካልኦት ናይ ባዕልኻ ታራን ግደን ክትፃወት ነይርካ ኢኻ ማለት እዩ። ስለዚ ንስኻ እንታይ ኢኻ ጌርካ? ብሓፂሩ ሪኮግናይዝ ስለ ዘይገበረትካ ኣብኡ ብምውላድካ እኳ ብምውላድ ዜግነት ስለ ዘይትህብ ኤርትራ ብሓፂሩ ኣነ ዓጋመ እየ ግን ተወሊደ ዓብየ። ተወሊደ ዓብየ ሚንስ እንታይ ማለት እዩ? ሓደ ሰብ ንስኻ ናይ ባዕልኻ መን ተወልኻስ መን ትበሃል ዝብል ዛዕባኻ ልድሕረ ባይታ ዳርጋ መብዛሕትኡ ክሳብ 18 ቀልቢ ጌርካ ድማ ብኣውርኡ እቲ ፋየር ኤጅ ዝበሃል ነገር ክሳብ ትበፅሕ እንድሕር ዳኡ ተማሂርካ ዓብኻ ገለ ተኮይንካስ ሕጂ ንምንታይ ኢኻ ሪኮግናይዝ ዘይተገበርካ ኣብ ኤርትራ ይመስለካ? ዘይተገበርካሉ ሓደ መንገዲ ኣሎ። ባይ ዲፎልት እንድሕር ደኣ ንስኻ ኣብቲ ዓዲ ተወሊድካ እሞ ዜግነት ትህብ ተትኾን ነይራ ኤርትራ፣ ቀፂልካ ኤርትራዊ ዜግነት ምሃለወካ። ኤርትራዊ ዜግነት ብባዕሉ ሓደ ፒላር ናይቲ ሃገራዊ መንነት እዩ። ምክንያቱ ፓትሪዮቲዝም ካልኦት ካልኦት ሂስቶሪካል ባክግራውንድ ገለገለ ዝበሃሉ ናብኡ እዮም ዝፅንበሩ ማለት እዩ። ስምዒታትካ ድሌታትካ ትብሎም ናብኡ እዮም ዝፅንበሩ። ስለዚ ንስኻ ተመሊስካ ትእልሽ ኢኻ ዘለኻ ማንነትካ። ፍልይ ዝበለ ትዛረብ ዘለኻ ኢኻ ትመስል እምበር እቲ ተመስገን ዝገብሮ ዘሎ ነገር ንስኻ እውን ትገብሮ ኣለኻ። ኣብዚ እንድየ ተወሊደ ዓብየ፣ በቃ ዝብላዕ እውን ረኺበ እየ፣ ዓዲ እውን ኣለኒ፣ ኣቦይን ኣደይን ብዘየገድስ ኣብ ዝወለዱ ይውለዱኒ፣ ኣብዚ ማእማእኒ እየ ዝነብር ኢልካ ዘይትነብር ተኾይንካ። ሓራይ። ብምሉእኩም ኣብዚ ደንበ ዕኒኒ ዘለኹም ዓድኹምን ዓውድኹምን ዘይፍለጥ። ንዓኺ ክብል ንዓኺ እታ ዝነበርክያ እንዳ ኣንጭዋ ክእቱ ክብል ክምለሳ ምዃነይ እዛ ደንበ ተቃውሞ ፍለጢ። ንዓኺ ክብል ማለት ንፌበን ጌዲዮን ክብል ዘርእሰናይ ናብ ደንበ ተቃውሞ ክምለስ እዩ። ነይ ነይ ንባዕልኻ ክትብል ናብ ደንበ ተቃውሞ ክትመጽእ ኢኻ፣ በዚ ንሰማማዕ። ግን ንሱ ዝብላ ዘሎ ንዓኺ ክብል ክምለስ እያ፣ ክምለስ እዩ ደልዩ። ንዓኺሲ ኣብታ ዝነበርክያ በጃኻ ወዲ ግርማይ ሓወይ ንእሽተይ ቃለይ ከስምዕ ኣብዚ ኣኼባኹም ኣሳትፈኒ፣ ኣብ ኣፍ ማዕጾ ኮይንኪ ኳሕ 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 ኣቢልኪ ኣብዚ ኣኼባኹም ክሳተፍ ንእሽተይ ቦታ ግደፈለይ ከም ትብሊ ክገብረኪ እየ። ከምዚ ሕጂ ውጥዊጥ ትብልዮ ዘለኺ እንታይ ሽምኹ እናቐየርኪ መዳበርያ እናቐየርኪ ትኸድዮ ኣይነበረን ኣባና። መን ከቕርበኪ? ሓንቲ ኣለዋ። እሺ። ኣብዚ ቀሺ ኣለዋ ሓንቲ ጉሕንቕ ዝበላ ሰበይቲ። ሓንቲ ኣለዋ ጉሕንቕ ዝበላ ሰበይቲ ኣኽብሮት ትጸልእ። ክንደይ ናግራም ሰብ እዩ እዚ እንድየ ግን ሎሚ። ኣነ ዝኾነ ታሪኽ እየ ዘኪረ ባይዘወይ። ከምዚ ናግራም ዝበሃል ሰብ ኣሎ። ናብ ዘይመስመርካ ከእትወካ ዝጽዕር። ኣቦይ ሃፍቱ እዮም ዝበሃሉ። ኣብ ከተማ ሽረ እንዳስላሰ ከባቢ መብዛሕትኡ ግዜ ዝፍለጡ ሰብ እዮም ነይሮም። ድሓር ዝኾነ እዋን ብጣዕሚ እቶም ሰብኣይ እውን ሓያል ተዛራቢ እዮም፣ ከቢድ እዮም። ግን ሓደ ጸይቂ ቆልዓ ነይሩ ጎረቤቶም። ኣብ ቁልቁለት ሳይክል እንዳዘወሩ እናሃለዉ ኣቦይ ሃፍቱ ሰዓት ክንደይ ኮይና ኢልዎም። ሕጂ ጠጠው ኢሎም ከይርእይዎ ቁልቁለት እዩ፣ ፍሬን ከይሕዙ እውን ቁልቁለት እዩ። ግልጽ ኢሎም ሲሎም ብጎኒ ጥምት ኣቢሎሞ ርጉም ኢሎም ከይዶም ማለት እዩ። ድሓር ንጽባሒቱ ሳይክሎም ጎማ ነፊስዋ ሒዞማ እንትምለሱ እንተለዉ ነቲ ቆልዓ ረኺቦሞ። ኣታ ርጉም ጸይቂ ስድያ ስዲ፣ ትማሊ ኣብዚ ምእንታን ክወድቕ ዲኻ ሰዓት ክንደይ ኮይኑ ኢልካ ዝጠየቕካኒ ኢሎሞ። እወ ኢልዎ። ክፉእ ርጉም ቆልዓ። በል ሕጂ ሎማዓንቲ ንሓሙሽተ ርብዒ ጎደል ኮይኑልካ እኒሀ ኢሎሞ ይበሃል። ሕጂ ድማ ሓደ ሓደ ግዜ ዘይትዛረቦ ወይ ከዓ ክትዛረቦ ዘይደለኻዮ ነገር ዘዛርቡ ሰባት ኣለዉ። ዲቁ ንባዕሉ ነዘን ሰበይቲ ንኢዱ ከብቅዕ እንተሎ መወዳእታ እንታይ ገይርወን ማለት እዩ? ጓሕናቕ። ናበይ እየ ዝኸድ? ሓንቲ ኣለዋ ኣብዚ ቀሺ ኣለዋ ሓንቲ ጉሕንቕ ዝበላ ሰበይቲ። ሃገራዊ ዲኻ ኢላ ማለት እዩ። እንታይ ማለት ኮነ ይኸውን? ሃገራዊ ንመንግስትኻ ትድግፍ ዶ? እወ። ኢሳያስ ከም ፈጣሪኻ ትቕበሎ ዶ? ንሱ ሊቀ ጳጳስ ንሰን ከኣ ካህን ኮይነን ማለት እኮ ይገርመኩም። ኢሳያስ እንታይ የእትዎ ብሓዳረይ? ክርስትያን ኮይና ንእግዚኣብሔራ ተምልኽ ተዘይኮይኑ። እዘን ሰበይቲ ኣመራር ደምፀየቕ ኣለና ኣብ ቲክቶክ ዝውዕላ ሰበይቲ ኣለዋ። ብሃገራውነትካ ከመይ ኢኻ? ፍሕፍሕ ዶ ትብል? እወ። ሃይ በላ ደቂ እረይ ብሃገራዊ ከም ዝብል መፂኡ ኣሎ። ድሕሪ መጨረሽታ ክንደይ ቆልዑ ኣለካ? ብቐዳማይ ኣላልየካ ነይረ ትብል። ስድነት እኮ እዩ። መውስቦ ክቡር በኩልሄ። መውስቦ ብኹሉ ክቡር እዩ፣ ምስጢሩ ድማ ዓብዪ እዩ ዝብል ብርሃን ዓለም ቅዱስ ጳውሎስ። ግርም፣ ትኽክል እዩ ማለት እዩ። መውስቦ ማለት ዝኾነ ግዜ ሜሬጅ ዝብል መጽሓፍ ሓደ ግዜ ይመስለኒ ሃይ ስኩል እንዳተማሃርኩ እንዳሃለኹ 11 ክፍሊ ወይ 12 ክፍሊ ይኸውን። እዚ መጽሓፍ እንታይ ኢለ ከም ዘንብቦ ነበርኩ ኣይፈልጥን እየ፣ ግን ሽዑ ኣለኩም እንዶ ንኹሉ ነገር ናይ ምእምራር ድሌት ወይ ከዓ እቲ ዩኒቨርሳል ፍልጠት ዝበሃል ነገር ካብን ናብን ኢልካ ትጸሓትረሉ ሽዑ። ሽዑ እየ ዳርጋ እቶም መጽሓፍቲ መብዛሕትኦምስ ከንብቦም ድሌትን ሃንቀውታን እውን ነይሩኒ። ሎሚ እውን ኣየንብብን ማለት ኣይኮነን፣ ግን ብጣዕሚ ብጣዕሚ እንዳደኸምኩ ከይደ ማለት እዩ። በቲ ሽዑ ግዜ ግን ኣንባቢ እውን ነይረ፣ ሽዑ እውን ይጥቀመሉ እውን ድማ ነይረ። ሰብ ዳርጋ ክትዛረብ ከለኻ ኣንባባይ እንተኮይንካ መብዛሕትኡ ኣፉ ከፊቱ እዩ ዝሰምዓካ። ሕጂ ኣብቲ ጉዳይ ንሱ እንታይ እዩ ዝብል፣ መርዓ ማለት ናይ ክልተ ተፃመድቲ ሰባት ድልየት ወይ ከዓ ፍቓድ ገለገለ ጥራሕ ኣይኮነን። መብዛሕትኡ ሰብ እንታይ እዩ ዝብል፣ ሓዳር ብቻ እንኳዕ ንስኽን ንስኻን፣ ንሱን ንሳን ተፋተው እምበር እንታይ ፀገም ኣለዎ ንሳቶም ተተፋትዮም? እወ፣ እቲ መሰረት ንሳቶም ተተፋትዮም እዩ እቲ ሓዳር ዝበሃል ነገር ሹም ዝመፅእ። ፍቕሪ፣ ሓዳር ገለ ዝበሃል ዝመፅእ በቃ ንሳቶም ክልቲኦም ተተፋትዮም፣ እዚ መሰረታዊ ነቲ ባእታ ወይ ከዓ ነቲ ሓዳር ዝበሃል ነገር ዘብሎ እዩ ማለት እዩ። ግን ሜሬጅ ማለት ብኣውርኡ እንታይ ማለት መሲልኩም? ጓል ኣንስተይቲ ኣላ፣ ወዲ ተባዕታይ ኣሎ። ሕጂ ነናይ ባዕሎም ፋሚሊ ነይርዎ፣ ንፅል ፋሚሊ። በርባዕተ ሰብ ይውለድ፣ ሓደ ሰብ በርባዕተ ይውለድ ነይሩ። ኣቦሓጉኡ እናሓጉኡ ማለት እዩ። በዚ ብክልቲኡ ገፅ እናሓጎን ኣቦሓጎን ኣለዎ፣ በቡኡን ኣዲኡን። እዚ ሰብ እዚ ካሊእ ፋሚሊ ይምስርት። ክንደይ? ኣርባዕተ ዘለዋ ከምኡ የምፅእ። እታ ክንደይ ኮይኖም? ሸሞንተ ኮይኖም። ክንቆፅር ከለና መውስቦ ንባዕሉ በታ እንዳዶ ይቁፀር፣ በቲ እንዳቦ ይቁፀር ማለት እዩ። ሕጂ እንታይ ኮይና ኣለና ማለት እዩ? ክልተ ስድራ፣ ክልተ ፋሚሊ፣ ክልተ ቤተሰብ ናብ ሓደ መፂኦም ኣለዉ። ሶ እንታይ ይብል ነይሩ እቲ መፅሓፍ? መርዓ ማለት ክልተ ስድራ፣ ክልተ ሰብ ጥራሕ ዝራኸብሉ ዘይኮነስ፣ ክልተ ስድራ ወይ ከዓ ፋሚሊ ናብ ሓደ ነገር መፂኦም ዓብዪ ፋሚሊ ዝምስርትሉ፣ መሊሱ እንዳዓበየ ዝኸይድ ማለት እዩ። ከምዚ ማለት እዩ። ከምዚ እንተኮይኑ መርዓ ብሸተኽ መተኽ ገለ ዝበሃል ከራኽበካ ንቐልዲ ንስሓቕ ገለ ክኸውን ይኽእል እዩ። ንእግረ መንገድኻ ድማ ሁነውስ ፈጣሪ ብኦቢሉ ተፋሊጥካ ናብቲ ዝዓበየ ነገር ክትበፅሕ ትኽእል ኢኻ። ግን ናይ ኦንላይን ሓዳር ጥራሕ ማለት እዩ። ምንም ዋጋ ከም ዘይብሉ ክትፈልጡ ክትክእሉ ኣለኩም። እዚ ናይ ኦንላይን ሓዳር ዋጋ የብሉን። ሶ ኣማኻራይ እውን ኣየድልዮን በቃ ነዚ ጉዳይ እዚ። ንኣወል እንታይ እዩ ገይርዎ ነዚ ቆልዓ እዚ እሞ ነዚ ሳይሞን ዲሲ ዝበሃል? ሚካኤለ ዝበሃል ሓውና ወዲ ደቀምሓረ ኣዲስ ኣበባ ካብ ዝኣቱ 3 ወርሒ ዘይገበረ መቸም ኣብ ኣፍ ደገ ገዝኡ ብጥይት ናይ ፖላይስ ተሃሪሙ ከም ዝመተ ሰሚዕና ኣለና። ኣነ ኸኣ ነቲ ዘጋጠመ ሓደጋ ዘይኮነስ ነቲ ንኸጋጥም ጠንቅታቱ ዝኾነ እየ ዝዛረብ ኣሎ። በዓል ኣወል ስዒድ ቁራጽ ፍርቂ ሰብ ኣብ ኤርትራ ኮንኩም ወዲ በሻሻ ዶ ኢትዮጵያ ዶ ኢልኩም ክትጻረፉ እንከለኹም ኢትዮጵያውያን ድማ ኣብ ኣሕዋትና እዮም ትሕነ ድፈድይዎ። ስለዚ ንስኹም ከብድኹም ከተህጥሩ ከብዲ መን ተዕብሩ ኣለኹም? ኣይተረድኣኩምን ድዩ ዋላ ኮነ ኢልኩም ዲኹም? ግዜ ዝምልሶ እዩ። ካብኡ ድገደድኩም ኣብዚ ቲክቶክ ኮንኩም ምስ ፋኖ ኢና ዶ ፋኖ የሸንፋል ትብሉ ኤርትራውያን። ንስኹም ከምኡ ክትብሉ እንከለኹም እቶም ካልኦት ዜጋታት 84 ብሄር ብሄረሰባት ንኤርትራውያን ክቐትልዎም ዓቢ ተኽእሎታት ከም ዘሎ ክትፈልጡ ኣለኩም። ኦሮሞ ኣለዉ ኣዲስ ኣበባ፣ ወላይታ ኣለዉ፣ ብዙሓት ኣለዉ። ሓራይ፣ እወ፣ እዚ ትኽክል እዩ። መልሓስ እስያ ኣብ ጽኑዕ ሰፊራ ንርእሲ ተስብራ ዝበሉ እኮ ወለድና እዮም። ማለት መልሓስ፣ እዛ መልሓስ ትፈልጥዋ እንዲኹም። ንባዕላ ኣብ ትሕቲ እቲ ካፕሱል ዝበሃል ወይ ከዓ ኣብ ትሕቲ መንጋጋ ውሽጢ እያ ዘላ። ርእሲ ግን ግልጽን ላዕልን እዩ ዘሎ። ንሳ ብዝተዛረበቶ እያ ትስበር ዘላ እታ ርእሲ። ንዕኡ ከዓ እዩ ትምስላ እውን። መሲልካ ንገሮ ክመስሎ ስለ ዝኾነ ትምስላ እውን ንዑ እዩ ተመሲሉ። እሞ ንሕና ኣብ ደገ ክንከውን ንኽእል፣ ኣብ ጽኑዕ ሰፊርና ክንከውን ንኽእል። ማለት ሪላቲቭሊ እምበር ኣብ ትሕቲ ፈጣሪ ጽኑዕ ዝበሃል ቦታ የለን፣ ዘይጽኑዕ ዝበሃል ቦታ እውን የለን። እቲ ጽኑዕ ዝበልካዮ ዘይጽኑዕ፣ ጽኑዕ ዘይበልካዮ ድማ ጽኑዕ ኮይኑ ክርከብ ይኽእል፣ ኣይፍለጥን ፈጣሪ ተይልዎ ማለት እዩ። ግን ብኣንጻሩ ኣብ ዝሓሸ ቦታ ትነብሩ ሰባት ነቶም ኣብ ሓደጋ ዘለዉ ሰባት ንምንታይ ዘይትሓልዩሎም? ኤኒወይስ ኣወል ስዒድ ተዝሓልየሎም ነይሩ ክንድዚ ዝበሃሉ ዜጋታት ኣለውና ኣብ ሊብያ፣ ክንድዚ ዝበሃሉ ዝተጸገሙ ሰባት ኣለውና ኣብ የመን፣ ከምዚ ኢሉ እኮ ምገለጸ እኮ ነይሩ። ስለ ዘይሓሊ ንሱ ጉዳይ ኣይኮነን። ካድረ እንድሕር ደኣ ኮይንካ መብዛሕትኡ ግዜ እንታይ ኢኻ ትኸውን? ዓይንኻ ይጠፍእ። እቲ ትሪኦ ዝነበርካ ዓይኒ ህልም ይብል። እሞ ንስኻ ረብሓ ቅርሺ እንዳሰዓብካ እንዳሃለኻ ጉድጓድ እዩ ዘርክበካ፣ ካሊእ ነገር የብሉን። ሶ ነንባዕልና ክንብል እንታይ ኢና ክንገብር ዘለና ማለት እዩ? ኣብዚ ሕጅስ መጺኻ ከም ሰብ ክትሰርሕ ትኽእል ኢኻ፣ ክተልምዕ ትኽእል ኢኻ፣ ርእስኻ ድንን ኣቢልካ ግዜ ክሳብ ዝሓልፈለይ ክትብል ትኽእል ኢኻ። ሽዑ እዩ ጥንቃቐ ብጣዕሚ ኢምፖርታንት፣ ኣድላዪ ዝኾነ ነገር ስለ ዝኾነ ክንጥንቀቐሉ ወሳኒ ነገር እዩ ዝብል ርእይቶ ኣለኒ። ሓባል በልያ ከይትቕድመክ እንድዩ ነገሩ። ኣብ ዓይንኻ ዘሎ ገፈል ገዲፍካ ኣብ ናይ ካልእ ሰብ ዘሎ ገፈል ክትርኢ ማለት ሕልናኻ ክስራሕ ከማን ሞራል ኣይግብኦን እዩ ማለት እዩ። ብሕጽር ዝበለት ግን ንፋኖ ደጊፍኩም ዜጋታትና ትህርሙ ኣለኹም ገለ ክትብል ዘለኻ ማለት እዩ። ትማል ትማል ግን ኣብ ዝሓለፈ 2021 ኣብ ጎኒ ጸላእቲ ኮንኩም ክንደይ መንእሰያት ንክትህርሙ ትጉስጉሱ ነበርኩም ሰባት ኢኹም ማለት እዩ። ሕራይ፣ ሕጂ እውን እኮ ከምኡ እኒ ኣብ ጎኒ ጸላእቲ ኮይንኩም እዩ ዝብል። ስለዚ እቲ ጸላእቲ፣ ፈተውቲ ገለ ዝበሃሉ ቃላት ነንባዕላቶም ሕጂ እውን ኣብ ሽግር እዮም ዘለዉ፣ ኣብ ባዕሎም እዮም ዘለዉ። እታ ዕርቂ፣ እታ ገለ፣ እታ ምፍታው ገለ ዝበልናያ እውን በቃ ንሳ ከይዳ ንእሽለይ እንዳፈከፈከት ፌክ እንዳኾነት ማለት እዩ። ከይዳ ኣላ እያ። ሶ ፈሊጥናያ ኢና። እታ ጉዳይ እውን ፈሊጥናያ ኢና። ብኣውርኡ ኣብ ቅዋሙ ዝጸንዕ ሰብ ይፈቱ እየ ኢሉ ኣወል ስዒድ ሓቁ እንድሕር ደኣ ኮይኑ። ንባዕሉ እዩ እምበር ዘይጸንዕ። ኣነ እውን ከምኡ እየ ከም ምባል እንዲ ነይሩ። እስኪ ንዕንዱ ንስማዕ እሞ ኣብቲ ናይ ዕንዱ ዘሎ መልእኽቲ ክንሰምዕ ኢና ዝኾነ ነገር። ብርጌድ ንሓመዱ ኤርትራዊ፣ ህግደፍ ኤርትራዊ፣ ንዓና ምልከት ኣይምልከቶም ኣብ መንጎና። እስኹም ንዓና ግን ክንባላዕ እሞኒ ክንቃታተል እሞ ነንዓና ንኤርትራውያን ኤርትራውያን። ንሕና 30 ዓመት ኢና ተቃሊስና ዲና። ኣቦታትና ሓንቲ ስረ ገይሮም ከረዳካ ሜዳ ወሪዶም፣ ከይቆመሉ ወፂኦም ሃገር ኣምፂኦም እዮም። ተረዲካ? 30 ዓመት ሙሉእ ተቃሊሶምሲ ኣብ ሜዳ ወሪዶም፣ ከረዳካ? ኣብ ሜዳ 30 ዓመት ሙሉእ ተቃሊሶምሲ ብሓንቲ ስረ ብለካ ኣለዉ። ከይቆመሉ፣ ከይረስሑ፣ ከይደገሉ ሃገር ኣምፂኦምና። That's why ኣብ ናትና ኤርትራውያን ኣይምልከተኩምኒ። ንሕና ናትና ኣለና፣ ንስኹም ናትኩም ኣለኩም። ጸላኢ ኣለዋ ዲ ኤርትራ? እወ ኣለዋ። ጸላኢ መን እዩ? ትፈታዊያ፣ ትቀራቢያ እዩ። That's why ተም ፈተውትና ትብሉና ወይ ከም ተቋረብትና ንዓና ቀተልትና፣ ሓረድትና ወይ ጸላእትና ብቋንቋ ነፈልጥ እየ። ኣቐሚጠኩም እየ። That's why ብዛዕባ ኤርትራ ኣይዛረብ። ሓራይ። ብዝኾነ ፈተውትና ትብሉና እምበር፣ ከም ፈተውቲ መሲልኩም ትቐርቡና እምበር፣ ጸላእትና ምዃንኩም የቐሚጠኩም ዘለኹ። ስለዚ ኣይትፈትዉና፣ ኣይትቐርቡና፣ ኣይንፈትወኩም፣ ኣይንቐርበኩም ትብል እያ ናይ ዕንዱ ማለት። ግርም። ሕጂ ከም ፈታዊ ምቕማጥ፣ ከም ጸላኢ ምቕማጥ ናይ ባዕልኻ መነጽር ኣለካ ማለት እዩ። ብኡ ትርእየሉ። ነቲ ውልቃዊ ረብሓ፣ ግዝያዊ ረብሓ ገለ እንዳረኣኻ ትዛረቦ ቃል እውን ክህሉ ይኽእል እዩ። ንሕና ብኣና ወገን ማለት እዩ፣ ክሳብቲ ቀረባ እዋን ሽግር ክሳብ ዝመጽእ ማለት እዩ፣ እቲ ኲናት ክሳብ ዝፍጠር፣ ናይ ዝሓለፈ ዓመታት ክሳብ ዝፍጠር፣ ህዝቢ ኤርትራ ጸላኢና እዩ፣ ንጽላእዮ ዝብል ዝኾነ ይኹን ሰብ ብውልቀ ሰብ ኣይሰማዕኹን። ከምዚ ዓይነት ምልዓላት ወግዕታት እውን የለውን። እኳ ደኣስ ብኣንጻሩ እቲ ክትቅበሎ ዘለካ ሰብ ኣብ ምቕባል እዩ ተዋፊሩ ነይሩ እቲ ህዝብና። እዚኣ ኢና ንፈልጥ ንሕና ማለት እዩ። ዳሕራይ ዝተፈብረኸ ዘረባ ይህሉ ማለት ኣይኮነን ኣሎ። አሰብ ለኢትዮጵያ ጠቀሜታ አለው እንጂ ለኤርትራ የለውም። ርቀቱ 1000 ኪሎ ሜትር በላይ ነው። ኢትዮጵያ ብዙ ኢንቨስት አድርጋለች እኮ አሰብ ላይ፣ ምጽዋ ላይ፣ ሞር በተለይ አሰብ ላይ። ምክንያቱም ሃይላንድ ኤሪትሪያ አይጠቀሙበትም። ምንም የሚጠቀሙበትም እንትን የለም። ኢሎጂካል ነው። አሰብ ተጠቅመ ስንት ሺህ፣ 1000 ኪሎ ሜትር በላይ የነዳ ወስደ በትረክ ማመላለሱ ኢስ ዩዝለስ፣ ምጽዋ እያለ ማለት ነው። ስለዚህ ሞር ለኢትዮጵያ ሂንደርላንድ፣ ለኢትዮጵያ ሴንትራል ኢትዮጵያና ደቡብ ኢትዮጵያ ነው የሚያገለግለው። እና it is a loss። አንደኛ ኢንቨስት አድርገናል። እቶም ሰብኣይ እንታይ ኢሎም መሲልኩም? እቲ ጸገም ግዲ እዩ ከይገድፎም ንዕኦም እውን ንማእኸላይ ኢትዮጵያን ንደቡብ ኢትዮጵያን እዩ ዘገልግል እቲ ዓሰብ። ሰሜን ኢትዮጵያ ኸ ናበይ ገዲፎምና ማለት እዩ? ደስ፣ ንሳቶምስ ይፍቀዶም ኢለ። ኣታ ናበይ ኢና ንኸዶ? ብዝኾነ ንኤርትራ ይጠቕማን እቲ ዓሰብ ዝበሃል ዘሎ ንኢትዮጵያ እዩ ዝጠቕማ ዝበለጸ እዮም ዝብሉና ዘለዉ። እሞ it's okay, it's okay። ሰሚዕና ኣለና፣ ግን ንማእኸል ኢትዮጵያ ንደቡብን እዩ ዝጠቅም ካብ ንሰሜን። ንሰሜን ከ ይጠቅም ዶ ይኸውን ኣይጠቅምን? I don't know። ኣይጠቅምን እዮም ዝብሉ ዘለዉ። ኣብዚ ገዛይ ንመንግስተ ብርሃ ጸርፍ ብሎክ ክብሉ እየ። ተጠቃምነት ባሕሪ እዩ እቲ ኣገዳሲ፣ ዋንነት ኣይኮነን። እዞም ሰባት እዚኣቶም ግን ዋንነት ጥራሕ ክብሉ ሚእትን ገለን ዓመት ገይሮምሲ እንታይ እያ እታ ጸገም? ንዝኾነ ሰብ ክፈትሓ እውን ተጸጉመ እየ። እንታይ ማለት እዩ ዋንነት? እቲ ዋንነት እኮ ማእለያ ዘይብሉ ደም ዘኽፍል እዩ። ንሕናስ ዋንነት ክንገብሮ ነዚ ባሕሪ እዚ እንታይ ዓይነት ህይወት ከፊልና ኣለኻ? ንሕና ኤርትራውያን ጥራሕ ዘይኮንና ዓለም ትፈልጦ፣ ንስኹም ትፈልጥዎ፣ ካልኦት ትፈልጥዎ። ዋና ክትከውን ከለኻ ናይ ሓደ ነገር እኮ ዋጋኻ ትኸፍለሉ ኢኻ። ብስኢሉ ኮፍ ኢሉ ኣይኮነን ዝጸንሕ። እቲ ባሕሪ ሲ ክንወስዶ ዶ ክነብሎ ዶ ይግባኣና ኢሉ ኮፍ ኢሉ ድዩ ጸኒሑ እቲ ባሕሪ? ትሓስቡ ዶ? ነቲ ባሕሪ ሲ ህዝቢ ኤርትራ እንታይ ዓይነት መስገደል ከፊሉሉ? ብሰንኪ ባሕሪ ኢና እኮ ንሕና ሃገር ክትኮኑ ይግባኣኩም እዩ ተባሂልና። ብሰንኪ ምንታይ ድዩ? ኣሜሪካ ሲ ሕቶኹም ፍትሓዊ ነይሩ፣ እንተኾነ ግን ሃገር ኣይትኾኑን ኢኹም፣ ምስ ኢትዮጵያ ክትጸንሑ ኢኹም ዝበለትና ብሰንኪ ምንታይ? ብሰንኪ ከበሳ? ብሰንኪ ጋሽ ባርካ? ኣይኮነን፣ ብሰንኪ ባሕሪ እዩ። ስለዚ ናይዚ ሓሳብ ትኽክል እዩ። ዋንነትን ተጠቃምነትን ይፈላለ እዩ። ኤኒወይስ፣ ከም ኣተሓታትታኻ እዩ። ኣነ ግን መብዛሕትኡ ግዜ ኣብቲ ጥቕሚ እዩ። ጥቕሚ እንድሕር ኮይኑ ዝረኣየካ፣ ኣብቲ ጥቕሚ እዩ ዝረኣየኒ ኣነ ማለት እዩ። ተትጥቀመሉ፣ ተንጥቀመሉ ዝብል መልእኽቲ እዩ ዘለኒ። ብምንታይ ዓይነት መንገዲ? ሕጊ ብዝፈቐዶ መንገዲ ተጠቒምካ ተትህፍትም ጽቡቕ እዩ ዝብል ርእይቶ ኣለኒ ኣነ ብወገነይ ማለት እዩ። ዋንነቱ most probably ወኒነ እውን ክጥቀመሉ እየ፣ ተጠቒመ እውን ክጥቀመሉ እየ ክሳብ ዝተፈቐደለይ ዝብል እዩ። ኣብ ኤርትራ ከይድኻ ምሽንጋል ኣብዚ ሰዓት ማለት ጎቦ ክትኾንና፣ ጎቦ ክትኾንና መጸግዒ፣ ጽላል ክትኾንና መጽለሊ፣ በዓቲ ክትኾንና መሸጎጢ። እሺ። እዚ ወድኹም ዝጓልና፣ ወድኹም ንጓልና ዓይነት እዩ። ጓልኹም ንወድና ይበሃል። ጓልኹም ንወድና ደልና መጽና፣ ከፈሉ፣ ከፍ ኣይንብሊ፣ ብልዑ ኣይንበልዒ፣ ጓልኹም ደልና መጽና ይበሃል። ንስኻትኩም ግን ወድኹም ድጓልና ኢኹም ኮይድኹም። ወድኹም ድኾነ ድጓልና ደልናዮ። ናይ ሻዕብያ መልሲ ኸ እንታይ እዩ ነይሩ? ዋይ፣ ዓባይ ጓልኹም ድወድና ኣይትኾኒ፣ ብደዋ ዳኣረገት ዓባይ ጓልኹም ሲ፣ ሃምዚ ደለ መውስዎ ርኢና ኣይንፈልጢ። ግርም ኣጠያይቓ እዩ፣ ብዝኾነ ኣስሒቓትኒ እያ። እስኪ። መለስ ምስ ኸደ፣ ሓደ መን ምዃኑ ኣይዝክርን፣ እንታይ ኢልኒ፣ ግእዝ፣ ቅዳሴ፣ ኣቋቋም፣ ድጓ፣ ጾመ ድጓ፣ ኩሉ ዝኽእል ርእሰ ደብሪ ብዙሓት ኣኪቡ፣ እሱ ምስ ሓለፈ፣ ግእዘ ይኽእሉ፣ ቅዳሴ ይኽእሉ፣ ቅንዕና የብሎም። ዲያቆናትና ኣቕሽቲ ኢና ኢሎም ቤተ ክርስቲያን ከድሕኑ ዝተኣከቡ እዮም ዝመስሉ። ሕዚ ናይ ህወሓት መራሕቲ ኢልኒ፣ ንኣይ እውን ሓዊሱ ማለት እዩ። እቲ ዝኽእል ሰብኣይ ምስ ኸደ፣ ሰብኣይ ዘይዛረብ እኮ። እተን ሓሳባት ረሲዖም፣ እተን ናይ ጸለመ፣ ናይ ፍረጃ። ሓራይ ሰብኣይ ዘይዛረብ እዩ፣ ባይዘወይ። ከይዱ፣ በቃ ማለት ኣብ ምንታይ ከም ዝኸውን ቀጻሊ ህይወቱ ኣይንፈልጥን ኢና፣ ግን ከይዱ ጽቡቕ ይግበረሉ እቲ ቀጻላይ መንገዱ። ሕጂ ከዓ ሓድሽ መንግስቲ እዩ ተሸይሙ ዘሎ ማለት እዩ። ነቲ ሓድሽ መንግስቲ እውን ብዙሓት ማሕለኻታት፣ ተጓንፎታት ክህልዎ ከም ዝኽእሉ፣ ግን ድማ ጀነራል ታደሰ ወረደ ማለት እዩ፣ ዓለም ክሕግዞ ከም ዘለዎ፣ ማእኸላይ መንግስቲ ክሕግዞ ከም ዘለዎ፣ ህዝቢ ትግራይ እውን ኣብ ጎኑ ክኸውን ከም ዘለዎ ጻውዒት ገይሩ ተሸይሙ ማለት እዩ። ብፍላይ ድማ ናይ ጌታቸው ረዳ እውን ንባዕሉ ሓገዝ ከይፍለየና ኢሎም። እስኪ እቲ ጉዳይ ክንሪኦ ኢና፣ ናበይ የብል ኣብ ቀጻሊ እዩ። ፕሬዲክሽን ወይ ከዓ ግሚትካ ሕጂ ንኣብነት ከምዚ ይኸውን እዩ፣ ከምዚ ይኸውንን ናይ ዝብል፣ እንታይ እዩ ዝበሃል፣ ናይ ጠንቋላይ ዝኾነ ዓይነት ግምት፣ ብፍላይ ከዓ እቲ ሕማቕ ፋል ምቕማጥ ኣድላይ ኣይኮነን። በቲ ሕጂ ዘሎ ነገር እንታይ እዩ ዝበሃል፣ ካብኡ ብዝበለጸ፣ ካብኡ ብዝያዳ ክትሰርሕ ትጽቢት ንገብር ማለት እዩ። ወዲ ወረደ ክሰርሕ ትጽቢት ንገብር። ጌታቸው ረዳ ኣብቲ ዝነበረ ጻንሒት ኣብቲ ዝሓለፈ 2 ዓመት ብኣንጻሩ እንታይ ተራእዩ እንድሕር ዳ ኢልኩም፣ መናእሰይ ንእሽለይ ብዝተኻእለ መጠን ማለት እዩ፣ ብዝተኻእለ መጠን ሓሳቦም ክገልጹ ክኢሎም እዮም። ማለት ሚድያ ወኒኖም ሓሳቦም ክገልጹ፣ ቴሌቪዥናት እውን ናይ ግሊ ኣለየን፣ እተን ናይ ግሊ ቴሌቪዥናት እውን ክዛረባ ከም ድሌተን፣ በዓል ተንቤን ቲቪ፣ ገለገለ ቲቪ ዝበሃላ ከምኡታት ነገር ኩለን ማለት እዩ፣ TPM ገለ ዝበሃሉ ዝኾኑ ይኾኑ ሚድያታት ከም ደስ ዝበሎም ክዛረቡ፣ ክጻረፉ እውን፣ ከመስግኑ እውን፣ ክውድሱ እውን፣ ሞሳ እውን እዚ ተፈቒዱ። እዚ ድማ ብጣዕሚ ብጣዕሚ ማለት እዩ ንድሓር ክምለስ ዘይብሉ ሓደ ማይል ዝተጓዓዝናሉ ነገር እዩ። እዚ ማለት ፍሪደም ኦፍ ፕሬስ ነይሩ፣ ጽቡቕ ሓሳብ ናይ ምግላጽ ኩነታት ርኢና፣ ተዳልዩ ብሰላማዊ ሰልፊ፣ እንተዳልዩ ብገለ። ተገደደ ተገደደ ተን ሚድያታት፣ ተን ትግራይ ቲቪን ድምፂ ወያነን ብሓጺሩ ኣብ ናይ መንግስቲ ቆሎጠጦ ገለ ጥራሕ ካብ ዘድህባ ውፅእ ኢለን እውን ናይ ዝኾነ ሰብ ድምፅስ ናይ ዝኾነ ኣኼባስ ማዕረ ምስተን ካልኦት ሚድያታት ቀሪበን ዜንአን የመሓላልፋ ነይረን ማለት እዩ። ይሕሽ። እዚ ከዓ ክቕፅል ትፅቢት ይግበር። ብዙሓት ሰባት ዝምነይዎ እዚ እዩ። እዚ እንተይኮነ እንተተሪፉ ድማ ዝኸበደ ሓደጋ ኣለዎ ማለት እዩ። ጌታቸው ኦልሬዲ ዕድል ነይርዎ። ዕድሉ ተጠቒሙሉ ድዩ ኣይተጠቐመሉ ጉዳይ አይደለም። በቃ ኦልሬዲ ሕማቕ እዩ ጽቡቕ እዩ ገይሩ። ሓንቲ ደስ ልትብል ጽቡቕቲ ነገር ልጀመረና ሃም ልብኻ ምንጋር እያ። እዚኣ ቴንኪው ኢልና ኢና። ካሊእ ዝሰርሐ ነገር የብሉ፣ ክጓሓፍ ጥራሕ እኒሄዎ ጌታቸው። ይምልከተና እዩ። ካሊእ ትግራዋይ ክመጽእ እኒሄዎ። ትግራዋይ ናይ ተጋሩ ምዃናሲ ኩሉ ትግራዋይስ ክጥዕሞ እኒሄዎ። ዋላ ሓንቲ ሓንቲ መዓልቲ ትኹንሲ ተጋሩስ ናብ ወንበር ምቅያር ሓደ ለውጢ እኮ እዩ። ንኣብነት ጌታቸው እንደሊናስ ካሊእ ሰብ ምምጻእስ ለውጢ እዩ ተጋሩ። ጌታቸው ወርዱ ትብለኹም ሰባት ሰምዕናኩም። ስልጣን ረስታ ኣይኮነን ግን ማለት እዩ። ጌታቸው ረዳ ጀግና እዩ። ወጣት ትግራይ ሃም ልቡ ሚድያ ተጠቐሙ ክዛረብ ድገበረ፣ ማንም ብደይ ምንም ዓፋኒ ሓሳቡ ነፃ ኮይኑ ሓሳቡ ግልፂ ኮይኑ ክዛረብ ድገበረ ጌታቸው ረዳ እዩ። ትኹረት ድወጣት ዝሃበ ጌታቸው ረዳ እዩ። ደላይ ሰላም ጌታቸው ረዳ እዩ። ምንም ኣይደንቀኒ ኣነ። ጀግና ዓለም አቀፍ ተጽዕኖ ፈጣሪ ምዃኑ ፈልጡ ኣለኹ። ትኽክል እዩ። ሰሚዕኻ ዶ ትኸውን እንታይ? ኣታ ሰሚዕኻ ዶ ትኸውን? ኣብ ሰለኽለኻ ስያ ኣብረሮም ዝበሃል ሸይጣን እኒኦ። እንታይ እሞ እዚ ድዮ እግሪ ይብልካ? ሸይጣን እዮ እኮ ዝብልካ ዘለኹ። እንታይ ናብ ሰለኽለኻ ምኻድ ኣድሊካ እዩ? ኣብ ከባቢኹም ሸይጣውንቲ የብልኩም ዲኹም? የብልናን። ስድራ ስውኣት እናሳቐዩ ዝውዕሉ መራሕቲ የብልኩምን? ኣለዉ። ዋይ ኣለዉና ኣባ። ካብ መቐነት ኣዶ ጉቦ እናበልዑ እናተቐበሉ ዝውዕሉ ሰራሕተኛታት የብልኩምን? ኣለዉ። መሊኦም። ሰብ ኣብ ርእሲ ጸገሙ ዋጋ ዝውስኹ ነጋዶ የብልኩምን? ኣለዉ። ኣለዉ እዮም። ሰብ መገዛ ገዝኡ መገዛ ዓዱ መእተዊ መውፅኢ ዘሰኣኑ ኣጋንንቲ ለያው የብልኩምን? ኣለዉ። ዋይ ከምዚ ተኮይኑ ማናትና እዮም ገዱ ኣብረሮም ተወሳኺቱ መታ ዋጋ እኒዎ። ከምኡ እዩ። ከምኡ እዩ። ከምኡ እዩ። ጽቡቕ ኣገላልጻ ማለት እዩ። ኣብረሮም ተወሳኺ እዩ ንብል። መቸስ ኣብረሮም ንባዕሉ ስርሒ ይሰርሕ ኣሎ፣ የብርረና ኣሎ። ግን ብዝኾነ ካልኦት መዓት ኣብረሮማት ኣለዉ እዮም፣ ሰብ ተመሲሎም ንባዕሉ ናይ ኣብረሮም ጸባይ ዘለዎም። ዛሲት ፈትየ ኣለኹ እታ ኣገላልጻ እዚኣ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ድማ ሃናጺ ዘበለ ርእይቶ ክትጽሕፉ ማለት እዩ። ሳብስክራይብ፣ ላይክ፣ ኮሜንት፣ ሼር ክትገብሩ ነቲ ቪድዮታት። ታወዲ። ከም ዝሓውኩም ዘሎ ማለት እዩ። ኤስሮም ተስፋይ ወይ ከዓ ሓፍትና ኣይፈለጥኩን። ኤስሮም ወዲ ኢለ ዝግምት። ኤስሮም ተስፋይ 772 ጸሓፈለይ። 2000 ስዒርካ ኣለኻ፣ ተዓዊትካ ኣለኻ ማለት እዩ። ናይ ሎማዓንቲ ሽልማተይ ንዓኻ እዩ። እንተስ ንዝኾነ ሰብ ክበልካ ንደስ ዝበለካ ማለት እዩ። ንደስ ዝበለካ እዩ ባይዙ። ንደስ ዝበለካ እዩ። ጸሓፈለይ ኢኻ። ካልኦትኩም እውን ድማ ዳይ ህሪ ኢሉ ማለት እዩ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለኩም ነይረ። ደሓና ቀንዩታ። ጉድ ላይት። ደሓና ሕደሩ ኣሕዋተይ ማለት እዩ።